ጥሪት ንምውሓስ ኣብ ዝተፈላለየ ከባቢታት ዞባ ጋሽ ባርካ ብዝሰላሰል ዘሎ መደብ ክታበት ኣብ ንኡስ ዞባ ላዕላይ ጋሽ ልዕሊ 31,000 ከብቲ፣ ልዕሊ 106,000 ጠለ በጊዕ፣ ልዕሊ 25,000 ኣእዱግን 766 ኣግማልን ጸረ ውሽጣውን ግዳማውን ባልዓት ተኸቲበን። እቲ ወፍሪ ብምውሃድ ሚኒስትሪ ሕርሻን መሻርኽቱን ኣብ ነፍሲ ወከፍ ሽዱሽተ ወርሒ ዝካየድ ኮይኑ፣ ኣብቲ ንኡስ ዞባ ካብ መፋርቕ ወርሒ መስከረም ክሳዕ መወዳእታ ወርሒ ጥቅምቲ ኣብ ኩለን ምምሕዳራት ከባቢ ከም ዝተኻየደ ክኢላታት ጥዕና እንስሳ ዞባ ጋሽ ባርካ ሓቢሮም። ካብ ወነንቲ ጥሪት ኣቶ ግብረመድህን ሃይለን ኣቶ መሓመድ ሳልሕን ኣብ ዝሃብዎ ርእይቶ፣ ጥዕና ጥሪት ንምውሓስ ዝሰላሰል ዘሎ መደባት ድሕሪ ምምስጋን፣ ሳላ ዝረኽብኦ ዘለዋ ኣገልግሎት ጥዕና ጥሪቶም ኣብ ዘተኣማምን ደረጃ ከም ዘለዋ ብምሕባር፣ ክታበት ረብሕኡ ዓቢ ስለ ዝኾነ ኣብ መጻኢ ብዝጸፈፈ ክቕጽል ዘለዎም እምነት ገሊጾም። ኣብ ንኡስ ዞባ ላዕላይ ጋሽ ተጸዋዒ ሓለዋ ጥዕና እንስሳ መንእሰይ ተስፋ መንቀርዮስ ፍቓዱ ኣብ ዝሃቦ ሓበሬታ፣ እቲ ወፍሪ ኣብ ነፍሲ ወከፍ ሽዱሽተ ኣዋርሕ ንኽካየድ ሚኒስትሪ ሕርሻ ብዕቱብ ሒዝዎ ከም ዘሎ ጠቒሱ፣ ሓረስቶት ሰብ ጥሪትን ጓሶትን ጥሪቶም ኣብ ግዚኡ ንምኽታብ ንዘርእይዎ ዘለዉ ተገዳስነት ብምምስጋን፣ ምስ ክኢላታት ሚኒስትሪ ሕርሻ ዝገብርዎ ምትሕብባር ከዕዝዙ ኣዘኻኺሩ።